سلام كبرات خاتلتي እዚ ቻነል ከመይ ኣለኹም ከመይ ትኾኑ ኣብዛ ቻነል ሳብስክራይብ ክትገብሩና ተመነና ንሎሚ ዝተዳለወ መደብ ሒዘልኩም መፅእ ኣለኹ ሰናይ ምክትታል ብኸመይ ብሉፃት ዓርከ መሓዛ ንኸውን ንገዛእ ርእስና ንፍቶ ወይ ድማ ነፍክር ተቀዳማይ ስጉምቲ ምስ ካልኦት ሰባት ኣብ እንምስርቶ ብሉፅ ምሕዝነት ገዛእ ርእስና ክንመሓዞ እዩ ቅድም ቀዳድም ንገዛእ ርእስና ከነፍክርን ክንፈቱን ኣለና ሽዑ ጥራይ ድማ ኢና ብኻልኦት ክንፍቀር እንጅምር ኣብ ምስልና እንጥፎ ግዜ ብዙሕ ስለ ዘይህልወና ድማ ንኻልኦት ዝወሃብ ብዙሕ ነገራት ይህልወና ብሉፃት መሓዙ ድማ ንኸውን ስለዚ ጉዕዞ ርእሰ ምቕባል ናይ ህይወት ጉዕዞ ስለ ዝኾነ ብንእሽተይ ስጉምትታት ነማዕብሎ ተጠንቂቕና ንምረፅ ኣሞንጎ ክልተ ካብኡ ንላዕልን ሓቀኛታት ዓርከ መሓዙት ዝፍጠር ዝምድና ግዜን ፀዓትን ዝሓትት እዩ ምስመን ጥቡቕን ምሕዝነት ክትምስርት ትኽእል ተጠንቂቕካ ምምራፅ ኣዝዩ ወሳኒ እዩ ኩሎም ቶም እትፈልጦም ሰባት ኣብ ዝርዝር ከነእትዎም ኣይግባእን ሳልሳይ ግዜ ንፍጠሮ ዓርከ መሓዙት ብዙሕ መንገድታት ኣገድስቲ እዮም ስለዝኾኑ ድማ መብዛሕትኡ ግዜ እቶም ዝምድናታት ናይ ገዛእ ርእሶም ሂወት እዮም ዝፈጥሩ ብክልቲኡ ወገን ድማ ነቲ ዘለኩም ዝምድና ቀዳምነታት ክትሰርዑሉ ይግባእ ንሓድሕድኩም ትራኸቡሉን ብሉፅ ግዜ እትሕልፍሉን ፍሉይ ግዜን ኣጋጣምን ድማ ስርዑ ነቲ ናይ መጀመርያ ስጉምቲ ባዕልና ንውሰዶ ኣብዚኡ እቲ ንመብዛሕትና ሽግር ዝኾነና እንተዳ ብሉፅ ምሕዝነት ክንምስርት ደሊና ንናይ ምፅገተ ፍርሕና ነወግዶ እሞ ተበግሶ ናይ ምውሳድ ዓቕምና ነዕብዮ ንእንፈትዎም ኣዕሩኽ መሓዙትና ንምሳሕ ይኹን ድራር ንዓድሞም ኣይጠራጠሩ እታ ናይ መጀመርያ ስጉምቲ ባዕልኩም ውሰድዋ ወርቃዊ ሕጊ ንዓሩኽ መሓዙትና ልክዕ ብኸምቲ ክሕዙና እንደልዮም መንገዲ ጌርና ንሓዞም ብኻልእ ኣዘራርባ ምሕዝነት እንተደሊኻ መሓዛኹን ካብ ዝግደሱልና ንሕና ቅድም ቅዱሳት ንኹን ንምሕዝነት ህንጥያትን ሓያላትን ከምኡውን ሕሜታን ነቐፌታን ምዕዝምዛማትን ነወግድ ንኣሽቱ ነገራት ንቕልበሎም ንዓርከ መሓዙትና ነቲ ዝፍፅሙ ንኣሽቱ ነገራት ኣቕሊብና ነመጉሶምን ኣገዳስነት ከም ዝስምዖም ንግበር ንቕዲ ፀጉሮምን ኣከዳድንኦም ይኹን ካልኦት ደቀቕቲ ነገራት ነስተውዕለሎም ንስማዕ ንፉዓት ሰማዕቲ ምርካብ ቀሊል ኣይኮነን ንኽእለትካን ሞያኻን ምኽባር ድማ ናይ ነዊሕ ግዜ ፕሮጀክት እዩ ስለዚ ንዘረባ ኣይንቀዳድም ፅን ኢልና ናይ ምስማዕ ባህሪ ነጥሪ ፅን ኢልና ንሰምዕ ምህላውና እውን ብግብሪ ነርኢ ንዓይኒ ምጥምማትን ርክብን ነዘውትር ሕቶታት ንሕተት ብንእህቦም ምኽርን ማዕዳን ጥንቅቕ ንበል ተኣመንቲ ንኹን ኩልና ወትሩ ኣብ ጎንና ዝኸውን ሰብ የድልየልና እዩ ዓርከ መሓዙትና ኣንጻር ሕሜታን ፀለመን ክገጥሙ እንተደኣ ዘይክኢሎም ኣፍና ከፊትና ንዛረብ ንሰውን ተመሳሳሊ ነገር ኣብ ልዕልና ክፍፅሙ ከም ዝኽእሉ ንፍለጥ